መርሓባ ተኸታተልቲ ሆርን ኦፍ ኣፍሪካ። ቁሩብ ግዜ ገብር ምስ ዓርክና ዶክተር ፊሊፖ ቦቮ ብጣልያን ሓተታታት ወይ ትንተና ብዛዕባ ናይ ህሉው ኩነታት ኣብ ውሽጢ ቀርኒ ኣፍሪካ ዘሎ፣ ብሕልፊ ከዓ ኣብ መንጎ ኢትዮጵያን ኤሪትራን እዛ ትግራይ ብህወሓት ትግበር ዘላ ምንቅስቃሳት ብውሽጥን ብወፃእን ምስ ደገፍቶም ዝገብርዎ ዘለዉ ተኻቲዕናሉ ማለት እዩ። ብትግርኛ እውን ንሱ እየ ሒዘልኩም ቀሪበ ዘለኹ። እዚ ኣብዚ እዋን እዚ ሕጂ ዝተወስደ ስጉምቲ ብፕሬሲደንት ዶክተር ኣብይ ኣሕመድ ናይ ምክልኻል ወተሃደራት ካብ ትግራይ ምውፃእ ብፖለቲካውን ብሰብኣውን ርህራሄ ምኽንያት እዩ ዝበሎ። ካብኡ ክንጅምር እሞ እቲ ፖለቲካዊ እንታይ እዩ? እቲ ምኽንያቱ ፖለቲካዊ እቲ ፀቕጠት ዝተገብረ እዩ። ምኽንያቱ እቲ ኣብ ትግራይ ዝተጀመረ ህውከት፣ ዝተላዕለ ናይ ኩናት ህወሓት ኣብ ርእሲ ናይ ምክልኻል ሓይሊ ኢትዮጵያ ኣብ ሰሜን ዝነብሩ ነበሩ ን23 ዓመት ኣብኡ ኣብ ምክልኻልን ጥራሕ ዘይኮነ ኣብቲ ናይ እቶት ናይ ታሽሙ ምስ ህዝቢ ተሓዋዊሶም ንናቶም ምክልኻል ብለይቲ ኣትዮም ውግእ ዝጀመርዎ፣ ንሱ ከዓ እቲ ዝዓበየ መሳርያ ኣብ ናይ ምክልኻል ሓይሊ ሰሜን ስለ ዝነበረ ንዕኡ ተሸኪሞም፣ ንዕኡ ከሲቦም ንኣዲስ ኣበባ ንዘሎ ስርዓት ናይ መንግስቲ ብዶክተር ኣብይ ኣሕመድ ዝምራሕ ወቂዖም፣ ከምኡ እውን ንኤሪትራ ክሕዙ እሞ እቲ ብደገን ብውሽጥን እውን ዝተኣልመ ናይ ውዲት ሕጂ ቁሉዕ እንዳኾነ ይኸይድ ኣሎ። ምኽንያቱ ኣብዚ እዋን ንሳቶም ነዚ ዝሓሰብዎ መደብ እዚ ክውን ክኸውን ዘይከኣለ፣ እዚ ክልተ ሃገራት ስጋብ ቅድሚ 2 ዓመት ዝጀመረ ናይ ስምምዕ ኩነታት ይዕዘብዎ ስለ ዝነበሩ፣ እቲ ናታቶም ምንቅስቃሳት፣ እቲ ናቶም ክወጉና እዮም ብደቡብ ብሰሜን፣ እዚ ሰላም እዚ ንዓና ይውጉና ኣለዉ ኢሎም ናቶም ፍልስፍና ልክዕ ከም ትግራይ ሓንቲ ሃገር ነብሳ ዝኸኣለት ገይሮም እቶም መሪሕነት ናይ ወያነ ዝነበሩ ኣብ ፍርሕን ኣብ እንታሽሙን ከም ዘለዎም የርእዩ ነይሮም። እቲ ፍርሒ ከዓ ኣብ ምቅርራብ ከም ነበሩ እዩ ተዓዚብናዮ። እዚ ውግእ እዚ ጀሚሮም ኣብ 3 ሰሙን ዘይኣክል ከዓ ሳላ ዘን ክልተ መንግስትታት ተሓባበራ ነዚ ዝተጀመረ ውዲት ከፍሽልዎ ክኢሎም። እቶም ናይ መራሕቲ ወያነ ደቆም ኣብ ፈቐዶ ወፃኢ ሰዲዶም፣ ንብረት እውን ኣብ ኣሜሪካ ገይሮም፣ ነቶም ደቂ ድኻታት ግን ኣብ ሞትን ኣብ ስቃይን ኣብ ጥሜትን ኣቢሎሞ። ኣብዚኣ እታ ክትከሓዝ ዘይትኽእል ሜላ ዝተጠቐሙላ፣ ንሱ እውን ብናቶም ጥራሕ ዘይኮነ ብሓገዝ ናይ ወፃኢ ናይ በዓል ኣሜሪካ ናይ በዓል ኤውሮጳን ነቲ ፕሮፓጋንዳ ሓያል ዝኾነ መኸተ ገይሮም እዮም። ንሱ ከዓ ስጋብ ናይ ጄኖሳይድ ናይ መቕተልቲ ህዝቢ ዓብዪ ወንጀል ኮይኑ ዝቑፀር፣ እሞ ከዓ ብወንጀል ዘሕትት ንክልተ መራሕቲ ሃገራት ፕሮፓጋንዳ፣ ሰፊሕ ፕሮፓጋንዳ ገይሮም። ነዚ ሰፊሕ ፕሮፓጋንዳ ከዓ ገንዘብ ካብ መንግስቲ ኢትዮጵያ ዝሰረቕዎ በቲ እዋን ንሳቶም ኣብ ስልጣን ከለዉ ስለ ዝነበረ፣ ነቲ ኩነታት ብሓይሊ ተሰማዕነት ከም ዝረኽቡ ገይሮምዎ እዮም። ንሱ ከዓ ሓገዝ ተዘይረኽቡ ካብ ኤውሮጳን ካብ ኣሜሪካን ኣይምኸኣልዎን ነይሮም። እዚ ከዓ ዘርእየና እንታይ እዩ? ንሳቶም ንኢትዮጵያ ዘይኮነ ከደምቲ ናይ ርእሰ ሓያላን ኮይኖም የካይድዋ ከም ነበሩ ንኢትዮጵያ እዩ ዝብል። ምክንያቱ እቲ ቴንሽን ን30 ዓመት ዝኣክል ካብ 1990 1991 ናጽነት ምስ ተረኽበ ምስ ኤሪትራ ኣብ ምኽሓድ እዮም በጺሖም። እቲ ናቕፋ ክትገብር መንግስቲ ኤሪትራ ምስ ጀመረት ብናይ ገንዘብ ኣሳቢቦም፣ ብናይ ባድመ ኣሳቢቦም፣ ባድመ ከዓ ልክዕ ኣብ ትሕቲ ግዝኣት ኤሪትራ እያ ተባሂሉ ብኣህጉራዊ ሕጊ ፍርዲ ብይን ዝተዋህበላ፣ ነዚ ብይን እዚ ከተግብሩ እምቢ ኢሎም ኣብ ምትግባር ከዓ ውሕስነት ዝሃቡ ናይ ኤውሮጳ ሃገራት፣ ናይ ኣሜሪካ፣ ናይ ሕቡራት ኣፍሪቃ ነዚ ኩነታት እዚ ግን ሱቕ ኢሎም ሪኦሞ። እቲ ኩነታት ኣይ ሰላም ኣይ ኩናት ኣብ መንጎ ኤሪትራን ኢትዮጵያን ኮይኑ፣ ብሕልፊ ከዓ ንኤሪትራ ብዙሕ ናይ ነጸላታትን ናይ ዕቃቤታትን ስጋዕ መቕጻዕትን ስጋዕ ዝግበረላ ከም ዝነበረ ኩላህና ርኢና ኢና። ኣብዚ እዋን እዚ ግን እዚ ናይ ሰላም መገዲ ምስ ተጀመረ፣ በዚ ኣብ ስልጣን ዶክተር ኣብይ ኣሕመድ ካብ ዝመጽእ፣ ዶክተር ኣብይ ኣሕመድ ከዓ እታ ሓንቲ ናቱ ምስክርነት ክንበላ ናይ ብሓቂ እውን ሓድሽ ዝኾነ ፖለቲካ ዘምፀ፣ ብኩናትን ብምውጣርን ብምፍጣጥን ሲ ኣይ ክንሰግሮን ኢና። እዚ ኩሉ ዓመታት እዚ ንሕና ንቕድሚት ኣይከድናን፣ ንስኻትኩም እውን ንቕድሚት ኣይከድኩም። ሕጂ ግን ብይቕሬታን ብምድምማርን ብምትሕዋስን ሓድሽ መስመር ከፊትና ናይ ሰላም መገዲ ንግበር ኢሉ እዚ ኩሉ ጻዕሪ ዝተገብረ ርኢና ኢና ኩላህና ኣብዚ መገዲ እዚ። ነዚ ጻዕሪ እዚ እዘን ናይ ርእሲ ሓያላን ዋላ በዓል ኤውሮጳ ይኹና በዓል ኣሜሪካ ክድግፎ እዩ ዝግብኦ ነይሩ። ግን ንምድጋፍ ዘይኮነ ብውሽጢ ውሽጢ ንትግራይ ከምኡ እውን ናታቶም ተለኣኽቲ ገይሮም ንሱዳን ሓጊዞማ ዘይፈልጡ ብክንደይ ቢልዮን ሓገዝ ተመባፂዖም፣ እዚ ሓገዝ እውን ስጋዕ ሕጂ ዝኣትዉ ይስምዓኒ፣ ንክገብሩላ ተመባፂዖም ነዚ ኩነታት እዚ ብሱዳንን ብግብፅን ስጋብ ልምምድ ኣብቲ ታሽሙ ኣብቲ ጠረፍ ናይ ሱዳንን ናይ ኢትዮጵያን ዝግበር ዘሎ ርኢና ኢና። ከምኡ እውን እዚ ሕጂ ትንዕ ዝበሃል ዘሎ ንኢትዮጵያ ኩሉ ሻዕ ብናይ ሰበብ ናይ እዚ ድልድል፣ ኣብ ናይ ማይ ድልድል ዘሎ ኣብ ኢትዮጵያ ክትመልእዎ ይግብኣኩምን እዩ። ክንሰማማዓሉ ኣለና፣ ንሕና ምስ ተሰማማዕናሉ ኢኹም ክትጥቀምሉ ትኽእሉ ዝበሃል እዚ ተላዒሉ ይፈልጥን ብመሰረቱ። ሕጂ ግን ሓደ ካብቲ ሰበብ መታን ኣብ ውጥረት ክትነብር ንኢትዮጵያ ማለት እዩ። እዚ ጥራሕ ከይኣክል ሱዳን እውን ብዙሕ ቦታ ናይ ኢትዮጵያ ኣትያ ከም ዝተኻራተት። እዚ ኩነታት እዚ ኩሉ ንባዕሉ ምስቲ ናይ ትግራይ ከተረኣዮ ከለኻ ስጋብ ክንደይ ጠንቂ ንሃገሮም ሸይጦም ምስ ናይ ባዕዳውያን ናይ ወፃኢ ሓይልታት ኮይኖም ይፅዕርሉ ከም ዝነበሩን ከም ዘለውን ዘርእየና ጉዳይ እዚ። ስለዚ ኣብዚ እዋን እዚ እውን ሕጂ ነዚ ኩነታት እዚ ብፖለቲካዊ ብሰብኣዊ ክብል ከሎ ዶክተር ኣብይ እቲ ንርድኦ እቲ ፖለቲካዊ እቲ ፀቅጠታት ዝግበር ነበረ፣ እቲ ሓገዝ እንዳገበረ ከሎ መንግስቲ ኢትዮጵያ ነቲ ሓገዝ ከብሉ ዲጋ ባዕላቶም ኣብ ሃገሮም ኣፍሪሶም ነቲ ኩነታት ሲ ናይ ሃገሮም ዓጂብዎም ወይ ሞት ናይ ህዝቦም ናይ ህዝቢ ትግራይ ዓጂብዎም ዘይኮነ ንሳቶም ካብ ስልጣን ስለ ዘየለዉ ስጋብ ኣብ ስልጣን ዝመፁ ስጋብ ሕጂ እውን ተስፋ ከም ዘይቆረፁ እውን እዩ ዘርእየካ እዚ ኩነታት እዚ። ምክንያቱ ሕጂ እውን ኣብዚ እዋን እዚ ጌታቸው ረዳ ሓንቲ ሓይሊ የብሎምን፣ ግን ኣሸኒፍና ኢና፣ ተዓዊትና ኢና፣ ንሕና ኢና ሰጒጉናዮም ኣቢልናዮም። ስጋዕ ትማሊ ዳ እንታይ እዚ ኣውያት ኣንስትና ደፍሩልና ኣለዉ፣ ጀኖሳይድ ይገብሩልና ኣለዉ፣ ኣውያት ገለ መለታት። ሕጂ ግን እታ ሃገር እውን እቲ ህዝቢ ይጭፍጨፍ ከም ዘሎ ንሰማዕ ኣለና። እቲ ሓገዝ ከዓ ናይ ትግራይ ህዝቢ ይኮኑን ዝዛረቡ ዘለዉ። ሕጂ ንሕና ኮፍ ኢልና ክንዛረብ ምስ ኣብይ ቀዳማይ ነገር ንኣብይ ኣይንፈልጦን፣ ሓደ ውልቀ ሰብ እዩ ዝብሉ ዘለዉ። እሱ ናይ ሰላም ስለ ዝደሊ እቲ ፕሮፓጋንዳ ራእይዎ፣ እዚ ብውሽጥን ብደገን ዝግበር ከም ዘሎ። ካልኣይ ንሕና ኮፍ ክንብል እንድሕር ኮይና እዘን ሸውዓተ ነጥቢ ክግበረን ልክዕ ከም ሓደ መንግስትስ ምስ ካልእ መንግስቲ ኮይኑ ዝግበር ዘሎ ማለት እዩ። እዚ ኩነታት እዚ ከዓ ናይ ወፃኢ ሓይልታት ስለ ዘሎ፣ ወፃኢ ሓይልታት ከዓ እቲ ኣብ ሳልሳይ ክፍለ ዓለም ዝገበርዎ ኩላና ርኢና ኢና። ኣብ ሱርያ ንመንግስቲ ኣሳድ ብኸመይ ገይሮም ሕንፍሽፍሽ ኣእትዮም እታ ሃገር ስጋብ ኣይትብላዕ ኣይትስተ ከም ዝገበርዋ፣ ኣብ ሊብያ ርኢና ኢና፣ ንገዳፊ ካብቲ ስልጣን ኣውሪዶም እዛ ሃገር እዚኣ ተሓማሚሳ ኣይትብላዕ ኣይትስተ ከም ዝገበሩ፣ ንሶማል እውን ከምኡ ርኢና ኢና። ስለዚ ኣፍጋኒስታን እውን ቅድሚኡ ርኢና ኢና። ስለዚ እቲ ናይዚኣቶም ኣመተ ነቲ ኩነታት ኣብ ቀርኒ ኣፍሪቃ ዘሎ ስምምዕን ሰላምን ክርከብ ከም ዘይደልዩ ኢና ንርድኦ። እዚ ሓደ ብናይ ኣብይ። ካልኣይ ብዛዕባ ናይ ትግራይ ኣነ ክዛረብ ብኣኣቶም እውን ኣይደልን እየ። ምክንያቱ ኣብዚ ለንቀነ ዝረኣኽዎ እውን ሓደ ናይ ተጋዳላይ ናትናኤል ኣስመላሽ ዝበሃል ኣብዚ ናይ የኔታ ቱብ ዝብል ናይ ማዕከን ናይ ኢትዮጵያ ዝገበሮ፣ እቶም ቀንዲ ጸላእቲ ናይ ህዝቢ ትግራይ እቶም መራሕቲ ወያነ እዮም እዩ ዝብል። ንሳቶም ከዓ ንህዝቢ ትግራይ ዘይኮነሲ ንባዕላቶም ናይ ናቶም ረብሓ ክገብሩ ተዘይኮይኖም ንህዝቢ ትግራይ ኢሎም ዝወፁ ይኮኑ። ካልኣይ ነገር ከዓ ኣብቲ ናቱ ቃለ መጠየቕ ዝገበሮ፣ ኣነ እዛ ናተይ እንታሽቦ ኢንተርኔት ይሪኦ ነይረ። ናይ ብሓቂ ይገርም እዩ። ንሳቶም እቲ ዝደልይዎ እቲ ናይ ደቆም ንወፃኢ ሰዲዶም ነቲ ናታቶም ናይ ውሽጦም ሃብትን ረብሓን ክገብሩ እንተዘይኮይኖም ንህዝቢ ትግራይ ሓልዮምሉ ይፈልጡን ዝብል እዩ ዝብል። ስለዚ ናትናኤል ኣስመላሽ ምናልባሽ ንዘይፈልጥዎ ክፈልጥዎ እዚ ሰብ እዩ ማለት እዩ። እዚ ትሪእዎ ዘለኹም ተጋዳላይ እዩ። ስለዚ ናትናኤል ብዛዕባ ህወሓት ክዛረብ ከሎ ንሳቶም ባዕላቶም እውን ስለ ዘብልዎ ኢትዮጵያ ኣብ ትግራይ እውን ብተጋሩ ኣካየድቲ እያ ትካየድ ነይራ። ነቲ ዝካየድ ነበረ እውን እቶም እሱራት ዝወፁ ካብቲ ማእሰርቲ ገለመለታት ንዓቶም ኣብቲ ህውከት ስርቅን ሌብነትን እዩ ነይሩ። ሕጂ ከዓ ዝገደደ እዩ ኮይኑ ዘሎ። ሕጂ መን እዩ ውሕስነቱ ከ ነዚ ህዝቢ ትግራይ? ኣብዚ እቲ ናትና ሕቶ። እዚ ተፅዕኖ ብቐፃሊ ዝገብርዎ ዘለዉ ሕጂ እውን ንሰምዖ ኣለና። ኣብዚ ናይ ወፃኢ ጉዳይ ሚኒስቴር ናይ ኣሜሪካ ዝግበር ዘሎ ኩሉ ሻዕ ተኣተኩሩ ከም ዝግበሩ ልክዕ ከም ሓደ ተለዓኣኺኡ ነቲ መንግስቲ ኢትዮጵያ ናይ ታሽሙ። ካልኣይ እዚ ዕቃቤታት እውን ኣብዚ ናይ ኤውሮጳ ሃገራት በይናይ መለክዒ ኢኹም ጌርኩሞ ኢሎም ተትሕተቱ እንድዒ እንታይ ዓይነት መልሲ ክህቡ ከም ዝኽእሉ። ኣብ ርእሲኡ እዚ ናይ ኣብ ኢትዮጵያ ዝተፈለመ ናይ ምዕብልና ናይ ዴሞክራሲ ኣንፈት ምግባር ኣብ ፍርዲ ቤት ወሲድካ ነቶም ብወንጀል ዝሕተቱ ከምዚ በዓል ናይ ስብሓት ነጋ ዝገብርዎ ከምኡ እውን ካልኦት እሱራት ዘለዉ፣ እዚ እውን ዕዳ ዘኽፍል እዩ። ምክንያቱ ብዴሞክራሲ ኣካይዳ ሓደ ሰብ መሰሉ ሕልው እዩ፣ ናይ ምላሽ፣ ናይ ጠበቓ ክገብር፣ ናይ ምክርኻር፣ ነዚታት እውን ነዚ ፕሮሰስ እዚ ብሕጋዊ መገዲ ክብልዎ ኣይክእሉን እዮም። ስለዚ ኣብዚ እዋን እዚ እውን ሕጂ ኣብ ኢትዮጵያ ምርጫ ተገይሩ እዩ። እቲ ምርጫ እውን በዓል እዞም ናይ በዓል ዶክተር ኣብይ ፓርቲ ከም ዝሰዓሩ ይፍለጥ እዩ። ስለዚ ኣብዚ እዋን እዚ እውን እቲ ሰላም ዘይርከብ ዘሎ ብወፃኢ ድፍኢታት ስለ ዝርከብ ዘሎ፣ እቲ ዝዓቢ ውግእ እውን ሕጂ ዝፅበያ ዘሎ ብናይ ወፃኢ ብናይ ዲፕሎማሲ ስለ እዘን ናይ ርእሰ ሓያላን በዓል ኣሜሪካን በዓል ኤውሮጳን ነተን ናይ ሃገር ኣፍሪቃ ወይ ናይ ሳልሳይ ክፍለ ዓለም ልክዕ ኣብቲ ዘለዋ ብውጥረትን ብምፍጥጣጥን ክፀንሓ እሞ ብትኳቦ ክነብራ እዩ ዘብል። እዚ ከዓ ሎሚ ርዱእ እንዳኾነ መፅእ ኣሎ። ስለዚ ኩላህና ከዓ ንሕና እውን እቲ ሰብ ኣብትን ታሽሙ ክነብር ኣይኮነን። እቲ ዘሎ ኣብ ፖለቲካዊ ኣረኣእያና ነቲ ሃገር፣ እዘን ሃገራት ናይ ኣፍሪቃ ባዕላተን በቲ ዓቕመን ዕብየተን ገይረን ካብ ሓገዞም ክወፃ እዩ እቲ ሓንቲ ኣሾ። ምክንያቱ እቲ ሓረጣ ዝመፅእ ዘሎ እዚ ሓገዝ ክንገብረልኩም እንተኮይና ዝግበሩ፣ ዝግበሩ፣ ዝግበሩ ተፅዕኖታት እዩ ጥራሕ፣ ካልእ ዝፍጠር ነገር የለን። ስለዚ ኣብዚ እዋን እዚ እውን በዚ ሕጂ እውን እንተኮይኑ እውን እቲ ኩነታት ተጠንቂቕካ ህዝቢ ትግራይን ህዝቢ ኤሪትራን ህዝቢ ኢትዮጵያን በቲ ዝተጀመረ ፅንዓት ገይሮም ነዚ ናይ ሰላም መገዲ ናይ ምድፋእ እዩ ዘዋፅእ። ኣብዚ ናይ ትማሊ ዝተገብረ ናይ ሰላም ሽሙ እዚ ማኒፌስቴሽን ብጣዕሚ ኤሪትራውያን ኢትዮጵያን ዝገበርዎ እቲ ናይ ዲጋ እውን ሕጂ ስለ ዘሎ ኣብ መንጎ እዚ ኩነታት እዚ ከም ሳዕቤን ናይ ውጥረት ጌርካ ንምባል ሃገራት ምዕራብ እውን ድሮ ስዑድ ዓረብያ እቲ መርገፃ ምስ ግብፂ ከም ዝኾነት የርኢ ኣሎ። ስለዚ እዚ እውን ቁሩብ ጠንቃም ዝኾነ ኩነታት እዩ ብናይ ወፃኢ ፖለቲክ ክትሪኦ ከለኻ። ምክንያቱ ነቲ ዝግበር ዘሎ ሸፈጣሲ መተባብዒ እዮም ዝኣልዩ ዘለዉ። እከለ ተሓባበር፣ እከለ ተሓባበር። እዚ ኩነታት እዚ ከዓ ንስምምዕ ንቕንዕና ዘይኮነ ንኮነ ኢልካ ናብ ዘየድሊ ወጥሪ ንምእታው ማለት እዩ ተፅዕኖ ዝግበር ዘሎ። ስለዚ ኣብዛ እዋን እዚኣ ነዚ ናይ ሰላም ናይ ኢትዮጵያን ናይ ኤሪትራን ኣፀቢቑ ኣገዳሲ ምዃኑ ኣብ ናይ ዓለም ለኻዊ ኣፀቢቕና ኣተኲርና ነስተውዕለሉን ንሪኦን ኣለና። እዚ ኢና እውን እቲ ብሕጂ እውን ኣተኲርና ክንሪኦ ዘለና። እዚ ናይ ወፃኢ ሰበባት ኣዝዩ ኣዝዩ ጠንቃም ስለ ዝኾነ እዘን ክልተ ሃገራት ነዚ ሰላም እዚ ተጀሚሩ ዘሎ ብወገን ተፃብኦ ዝመፅእ ተሪረን ክምክትኦ ኣለወን። ህዝቢ ከዓ ነዚ ኩነታት እዚ ብትኩረት ክሪኦ ይግባእ። እዚ ክትዓት እዚ ሕጂ ኣዝዩ መዓልታዊ ኮይኑ ኣብ ኢትዮጵያ ይዝረበሉ እዩ ዘሎ። ኣነ ሓደ ናይ ለንቅነ ዝረኣኽዎ እውን እዚ ናይ በዓል ኣርኣያ ተስፋ ማርያም ዝሃቦ ቃለ መጠይቕ ኣብዚ ኩነታት ናይ ትግራይ በዞም ወያነ ነዞም ናይ ምክልኻል ሓይሊ ዝጀመርዎ እቲ ናታቶም እመታት ዓብዪ ነይሩ። ዓብዪ ምንባሩ ከዓ ብውሽጥን ብወፃእን ድሮ ዝሰርሕሉ ኩነታት ስለ ዝነበረ እቲ ናታቶም ውጥን ስጋዕ ነዚ ክልተ መንግስቲ ኣሊኻ ንባዕልኻ ስልጣን ሒዝካ ከዳሚ ናይ ርእሰ ሓያላን ኮንካ ነቲ ቀርኒ ኣፍሪካ ከም ዘይብላዕ ከም ዘይስተ ክገብርዎ እዮም። ኣብዚ ግን ሳላ ስምምዕን እዚ ምትእምማንን ስለ ዝነበረ እዚ ኩነታት እዚ ክፈሽል ክኢሉ። እንድሕሪ ቆራፅነት ኣልዩ ኮይኑ ከዓ ይፈሽል እዩ። እዚ ከዓ ብፖለቲካዊ መገዲ ኩላህና ክንርድኦ ዝግባኣና እዩ። ዋላ ህዝቢ ትግራይ፣ ዋላ ህዝቢ ኤሪትራ ወይ ህዝቢ ኢትዮጵያ እውን እቲ ዘሎ ኣብዚ እዋን እዚ ከምቲ ኤውሮጳ ድሕሪ ካልኣይ ውግእ ዓለም በዓል ጀርመን፣ በዓል ፈረንሳይ ኣብ ብኣማኢት ዳርጋ 200 ዓመት ኣብ ውግእን ኣብ ምውጥጣርን ስለ ዝነበራ እቲ ሃገር ስጋብ 1945 46 ተሓማሚሱ እዩ ነይሩ እዚ ናይ ኤውሮጳ። ኣብ ብድሕሪኡ ግን እቲ ቀስ ኢለን ምስ ተረድኦ ኣብ ናይ ሰላምን ኣብ ናይ ምትሕብባርን ናይ ንግድን ወፍርን እውን ምቅያርን እቲ መትረብካ ከፊትካ እውን ክፉት ንህዝቢ ናይ ምዕብልና መገዲ እንተደይ ወሲድካ ኣብ ውድቀትን ኣብ ኩናትን ዝመፅእ ረብሓ የለን። እዚ ኩላህና ተረዲእናዮ ንኸውን ኢና። ድሕሪ እዚ ነዊሕ ናይ ውግእ ዓመታት ኣብ ስደት ከድና፣ ኣብ ስደት እውን ከም ስደተኛ ኮይና ከዓ ብዙሕ ዓመታት ኣሕሊፍና፣ እቲ ዝበለፀ ዕድመ ናይ ንእስነትና ዘሕለፍና እዩ። ሕጂ እውን ድሕሪ ሕጂ ነዚ ስደት ተወዲኡ ንሃገርና ክንምለስ እንድሕሪ ኮይኑ ጠመታና ቀዳማይ ውሕስነት ናይ ሰላም ክህልወና። ውሕስነት ናይ ሰላም ከዓ ብቐንዱ ካብ ንዓና ከምዚ ብዕድመይ ዘለዉ ነዞም መንእሰያት እዩ ዝርኢ። ስለዚ ቅድሚ ምድምዳመይ ነዚ ናይ ትንተና ዝገበርክዎ ሓተታታት እውን ኣብዚ ናይ ሎማዓንቲ መደብ ነዞም መንእሰይ ከመሓላልፎ ዝደሊ መልእኽቲ፣ ብስደት ሃገርካ ገዲፍካ እተምፅኦ ቁም ነገር የለን። ኣብ ስደት ምስ ከድካ ኩሉ እቲ ንስደት ዘኸትል እውን ምኽንያታት የጋጥመካ እዩ። ኣብ ስደት ነዊሕ ክትገብር። ንሕና፣ ኣነ ሕጂ ድሮ ኣብ 48 ዓመት እዩ ስደት ካብ ዝፈልጦ። ኣብ ስደት ኮንካ ሕልምኻ ኩሉ ሻዕ ንሃገርካ እዩ። ስለዚ እታ ምኽረይ ከም ሓደ ናይ ነዊሕ ዓመታት ስደተኛ ዝኾነ ሰብ ናይ ስደት ዝፈልጦ፣ ኣብ ስደት እወ ሰሪሕካ ሸቂልካ ዝበካ ስቕ ኢሉ ዝተቕበልካ ነገር የለን። ማንም ብብርክኻ ሸቂልካ ፅዒርካ ኢኻ ትረኽቦ። ኣብ ስደት ግን ስቕ ኢሉ ዝርከብ ኮይኑ ከይስምዖ እዚ መንእሰይ፣ እወ ኣብዛ ሃገር፣ ስልጡን ሃገር ንባዕላቶም ኢሎም ስታቶ ሶሻለ ዝበሃል ብጥልያን፣ ማለትሲ እዚ ናይ ሶሻል ኤይድ ሓገዛት ይወሃብ እዩ፣ ዘይወሃብ ኣይኮነን። ግን እቲ ዝወሃቦ ግዜ ከዓ ሕጂ ሓሊፉ እዩ። ኣብ ኤውሮጳ ኖን ሓገዝ ክህቡ እቲ ዝኾነ ስደተኛ ኣብ ፅቡቅ ኩነታት ዘሎ ኣይኮነን። ስለዚ እቲ ሕልሚ ዝነበሮ ተሰዲደ ዋላ ክሓልፈለይ ወይ ገለ ካብ ርእሶም ክወፅእ ኣለዎ። እቲ ስደት ብሃገርካ ብነፋሪት ድዩ ብቪዛ ጌርካ ውሕስነት ናይ ስራሕ ረኺብካ ንምውፃእ፣ እወ ሰብ ኣይትውፃእ ክበሃል ኣይከኣልን እዩ። ወፂኡ ክሓልፈሉ ኣሎ። ሎሚ ግን ብመርከብ እሞ ከዓ ብሃገር፣ ኣይ ናይ ሃገር ከም በዓል ሊብያ ንባዕሎም እንታይ ዓይነት ህዝቢ ከም ዘለዉ፣ ንህዝቢስ ልክዕ ከም ሰብ ዘይኮነ ካብ እንስሳ ንታሕቲ ናይ ደቂ ኣንስትዮ ምዕማፅን ምስራቕን ምቕታልን ዘለዎ ግዜ፣ ነዚ መገዲ እዚ ተዘይሓሰብኩሞ ይሓይሽ ዝብል ምኽሪ እየ ክህብ ዝደሊ። ፀገማት ኣሎ፣ ዘየለ ኣይኮነን፣ ይርዳኣና እዩ፣ ንፈልጦ ኢና። ኣብዚ ኮይና እውን ኣብ ወፃኢ ኮይና ህዝብናን ቤተሰብናን ንድውል ኢና፣ ንፈልጦ ኢና እቲ ፀገም። ግን ፀገም ዘይሓልፍ የለን። ሕጂ ከዓ ነዚ ናይ ዘሎ ናይ ነዊሕ ኣጠማመታ ብሕልፊ መንእሰይ ዝሓዲ ኣጠማመታ ገይሩ ብካልእ መንፈስ ንሃገሩ ከይዱ ኣብቲ ሃገሩ ዝኽፈል ከፊሉ ነታ ሃገር እቲኣ ብኸመይ ብሓባር ኮይና ክንሰርሕ እሞ ብሓባር ኮይና ከመይ ጌርና ከም ንፈትሕ ክንፅዕር ናይ ኩላህና ፃዕሪ የድሊ፣ ሓገዝ የድሊ። ነዚ ሓበሬታ፣ ነዚ ምኽሪ እውን ናይ ኣቦናዊ ምኽሪ እዩ ክልግሶ ዝደለኹ። ኣብዚ ይድምድሞ እዚ እናተይ ናይ ሎማዓልቲ መደበይ። የቐንየለይ ዝሰማዕኩምኒ። ኣብ ዝመፅእ ዘሎ ሰሙን እውን መደብና ሒዝና ክንቀርብ ኢና ንዓርቢ 16። የቐንየልና፣ ደሓን ኩኑ። ኣብ ዝመፅእ የራኽበና። Goodbye. Thank you.